ካብዛ ታሪኽ እዚኣ ብዙሕ ክትመሃሩ ኢለ እየ ድሓስብ። ምኽንያቱ ልቢ ክጸናንዓሉ ዘይክእል፣ ክፍወሰሉ ዘይክእል፣ መዘነኒ ዝተሳእኖ ዘሕዝን ታሪኽ ናይ ህይወተይ ስለ ዝኾነ። መቸም ካብዚ ዘሕዝን ወይ ካብዚ ዘበኪ ነገር ከመይ ጌርና ኢና ክንመሃር ድብል ሕቶ ናይ ብቑዓትን ናይ ብሱላት ኣተሓሳስባን እዩ። እዛ ናተይ ታሪኽ ድማ ኣብ ብዙሓት ሰባት ዋላ እኳ እቲ ላዕለዋይ ላዕለዋያ እንተተራእየ፣ እቲ ውሽጣ ግና ኣዝዩ ስለ ዝኸበደኒ ናባኻትኩም ከቕርቦ ኣብዚ ቀሪበ ኣለኹ። ንስኻትኩም ከኣ ብሓሳባትኩም ብምኽርኹም ስለ ትድግፉኒ ብጣዕሚ ደመስግን። ሽምና ክንግለጽ ዋላ እኳ እንተደለና፣ ግናኸ ነዛ ሕጂ ኣብ ህይወተይ ኣዝያ ከቢድ በደል ዝገበረትለይ ጓል ከጋልጻ ስለ ዘይደሊ፣ ኣምላኽ ስለ ዝፈርሕ፣ ሽማ ንሕጂ ብሰላም ንሓዞ። ሰላም ንዓይ ኣዝያ ኣገዳሲት፣ ኣብ ህይወተይ መቓይሮ ከተምጽእ ኢለ ድሓስባ ዝነበርኩ እንኮ ኣፍቃሪተይ፣ በጋጣሚ ዝፈለጥክዋ ናይ ልበይ ሰበይ ረኺበ ኢለ ድንቀሳቐስ ዝነበርኩ። ሓደ ሓደ እዋን ግን እቲ ንስኻ ተጸጋዕካዮ ሰብ እንተኾይኑ ወይ ካልእ እንተኾይኑ፣ ከምቲ ኣቦታትና ዝብልዎ ሕማቕ ዘበን መተዓዛዘቢ፣ እታ ሕማቕ ዘበን ክትመጽእ ከም ዘለዋ መከራን ስቓይን ምስ መጸ ደፈላሊ ነገር እንተሎ ሽዑ ድፈትን። እዚ ኸኣ ኣብ ህይወተይ ከምኡ ኣጋጢሙ እዩ። ንፋስን ማዕበልን ኣዕኑድ ናይ ፍቕረይ ክሃርሞ፣ ንቤተይ ከፍርሳ ብዙሕ እዩ ፈቲኑ። ንዓይ ግን ሓንቲ ነገር ክገብረኒ ኣይከኣለን። ብኣንጻሩ ግን ነታ ነፍሰይን መሰረት ናይ ህይወተይን ክትከውን ኢለ ድመረጽክዋ ካብ ብዙሓት ጽቡቓት ኣዋልድ ድማ ፈልየ ዘውጻእክዋ እታ እንኮ ሰላመይ ካብ ህይወተይ ከተምልጥ ዘይሓሰብክዋ ግን ኣምሊጣትኒ። ምስ ሰላም ካብ ንላለ ኣዝዩ ብዝሕ ዝበለ ግዜና የሕሊፍና። ዝተላለናሉ እዋን ኣነ ኣብ ፊንላንድ ሙሴ እንዳተማሃርኩ፣ ንሳ እውን ካብቲ ዝነበረቶ ርሑቕ ገጠር ሓትናኣ ክትመሃር ኢላ ምስ ኣምጻታ ኣብ ፊንላንድ ሙሴን ምስ ኣእተወታ ኢና በዚ ሌላና ዝጅምር ዘሎ። ካብ ንኣሽቱና ኣትሒዝና ብሓንሳብ ንጻወት፣ ብሓንሳብ ከኣ ንገዛና ንምለስ ዝነበርና ሰባት ኣመጻጽኣና ኣዝዩ ጥብቕ ዝበለ እዩ ነይሩ። ናተይ ናይ ሰላምን ካብ ንኣሽቱና መምሃራንና ክዕዘቡ ከለዉ እዞም ቆልዑት እንታይ ዓይነት ፍቕሪ እዮም ከጥርዩ፣ ኣብ መጻኢ ከመይ ዝበሉ ኣብነታት እዮም ክኾኑ እንዳበሉ ይሓምዩና ከም ዝነበሩ ኣብዚ ሕጂ ሰዓት ልቢ ምስ ገበርና ከዕልሉና ዝጀመሩ። ዝጽናዕ እንተኾይኑ ብሓንሳብ ከነጽንዕ፣ ድኾነ ናይ ዕዮ ክፍሊ እንተኾይኑ ኣብ ግዜ ዕረፍቲ እናተራኸብና እዚኣ ኣይሰራሕክዋን፣ እዚኣ ኸ እንታይ ተገበርኩ ይሕሸኒ ብምባል እንተሓታተተሉ እዋናት ውሑድ ኣይነበረን። ንሕና ኣብ ቤት ትምህርትና ኣዚና ጸለውቲ ሰባት ኢና ነይርና። ብፍላይ ኣብ ነጥቢ ናይ ትምህርቲ ብነጥብታት ኢና እንወዳደር ዝነበርና። ኣነ ናይ ዩኒት ይወዳደር፣ ንሳ ኸኣ ናይ ዩኒት ትወዳደር። ከምዚ ዝበለ መንፍዓት ክተምጽእ ስድራኣ ሓሲቦም ኣይፈልጡን እዮም። ግን ምስ መን ጠቢቕካ ኣለኻ ኣዝዩ ኣገዳሲ ስለ ዝኾነ፣ ኣነ ንእሽተይ ኣብ ትምህርቲ ግዱስ ሰብ እየ ነይረ። ብኸምኡ ኸኣ ንዓኣ ብዙሕ ሓገዝ እየ ሓጊዘያ። መን ምዃንካ ክነግረካ ምስ መን ከም ትኸይድ ንገረኒ ከም ዝበሃል፣ እዚ ምስላ እዚ ልክዕ ኣብ ህይወታ ሰሪሑ ባዕላ ብኣፋ ድመስከረቶ ቃላት ናይ ኣፋ እዩ። ከምዚ እንዳበልና ናይ ኤለመንታርን ናይ ጁኒየር ግዜን ወዲእና ናብ ናይ ሃይስኩል ሰማእታት ቤት ትምህርቲ ተሰጋገርና። ኣብ ሰማእታት ቤት ትምህርቲ ብዙሕ ዝፍትኑ ንዓና ክፈላልዩ ድማ ዝኽእሉ ነጥብታት ክለዓሉ እዮም ጀሚሮም። ቀዳማይ፣ ኣነ ኣብ ገዛ ባንዳ ጥልያን እየ ዓብየ። ካብኡ ናብኡ ኸኣ ፊንላንድ ሙሴን ተማሂረ፣ መሊሳ ኸኣ ሰማእታት ቤት ትምህርቲ በጺሐኒ። ንሳ እውን ስድራኣ ስለ ዝተዛረቡላ ኣብ ሰማእታት ክትከውን፣ ትምህርቲ ንፍዕቲ ስለ ዝኾነት ከኣ ክተሓባበርዋ ስድራኣ ተዛሪቦም የእተውዋ። ግን ኣነን ንሳን በበይኑ ዝኾነ ኣድራሻ ክንቅመጥ ኣዝዩ ንዓና ተሪር እዩ ነይሩ። በቲ ኸኣ ኣብ ውዑይ ዕድመ ስለ ዝበጻሕና ኢና ግዲ ክንናፋፈቕ ኢና ጀሚርና። ንሳ ኣብ ገዛ ባንዳ ሓበሻ እያ ትነብር ነይራ። ንክኸዳ ንእሽተይ የጸግመኒ ብምንባሩ ኸኣ ኣዝዩ ከተሓሳስበኒ፣ መፍትሒ ከምጸሉ ከም ዘለኒ ኸኣ ክሓስበሉ እየ ዝጀመርኩ። እቲ ካልኣይ ከኣ ናይ ንጎን ናይ ምሸትን ስለ ዝገበሩና መሊሱ ንርእሰይ ጽሩሩ ከብሎን ቀጮጮ ክብለንን እዩ ዝጀመረ። ኣብ ትምህርተይ ተራእዩ ዘይፈልጥ ዛሕልታት ከርኢ፣ ኩሎም መምሃራነይ ድማ እንታይ ኢኻ ትኾን ዘለኻ ኢሎም ናይ በይነይ ዘረባ ክገብሩለይን ክመኽሩንን እዮም ጀሚሮም። እንተኾነ ግን ሰላም ካብ ህይወተይ ስለ ዝወጸት ኩለንትናይ እያ ወሲዳቶ ብምባል ክዛረቦም፣ ክተሓባበሩ እንተኽኢሎም ከኣ ክተሓባበሩኒ ነገርክዎም። ንሳቶም ግና ዓቕሞም ከም ዝገበሩ፣ ግናኸ እቲ ዝወጸ ሕጊ ክቕይርዎ ከም ዘይክእሉ፣ ሕጂ እቲ ሰሚስተር ይወድእ እሞ ደሓር ብሓንሳብ ኣብ ሓደ ሰሚስተር ክንገብሮም ኢና ብምባል ከም ዝተዛረብዎም ነገሩኒ። ዝተለወጠ ነገር ግን ኣይነበረን። በዚ ኸኣ ህይወትና ጀሚርና። ኣነን ንሳን ናይ ንጎን ናይ ምሸትን ኮይንና እነጽንዓሉ ግዜ ባዕልና ክንፈላሊ ጀመርና። ልክዕ ድማ ሃይ ስኩል ብኽንደይ ዝኾነ ጻዕርታትን ብኽንደይ መጽናዕትታትን ኣነ ቀዳማይ ካልኣይ እንዳወጻኹ ወዳእኩዋ። ንሳ ግን ዝሕግዛ ሰብ ስኢና ድያ ዋላስ የእምሮኣ ብኻልእ ነገር ሽፍት ገይሩ ፕራይዝ ክትወስድ ኣይከኣለትን። እቲ ጠንቂ ክሳብዚ ብሓንሳብ ዝነበርናሉ ግዜ ዋላ ተሓሰብኩሉ ዋላ ሓንቲ ዋላ ሓንቲ ክመጸለይ ኣይከኣለን። ከምዚ ኢልና ድማ ብብዙሕ ፈተናታት ሓሊፍና ኢለቨንስ ክላስ ወዲእና ናብ ሳዋ ንወርደሉ ግዜ እናተቐራረበ እንከሎ እዛ ኣፍቃሪተይ ብሓንሳብ እያ ህልም ዝበለትኒ። ናበይ ከም ዝኸደት ኣይፈለጥኩን። ናበይ እያ ኣትያ እንተበልካ እውን ድነግረኒ ሰብ ሰኣንኩ። ህይወት ካብቲ ንሳ ከላ ዝጨንቀኒ ዝነበረ ከየላ ደኣ እሞ ከመይ ክኾን ማለት እዩ ኢለ ክሳዕ ዝጽለል ክሓስብ ጀመርኩ። እንተኾነ ግን ሳዋ ንወርደሉ እዋን ስለ ዝነበረ ኣእምሮና ብሳዋ ጌርና የዐሸናዮ። ግን የእምሮና ኸኣ ግዝያዊ ጥራይ እምበር ንኹሉ ሳዕሲ ክነዕሽዎ ኣይንኽእልን ኢና። ብኸምኡ ኸኣ ኣብ ሳዋ እንከለኹ እውን ኣብ ግዜ ታዕሊም መልክዓ እንዳመጸ ከሸግረኒ ጀመረ። በዚ ኸማን ኣብ ሳዋ ናይ ኣንፊት ወረቐት ክወሃብ ኣኽኢልኒ እዩ። ድሕሪ ምምላሰይ እውን ደሃያ እንተደለኹ ቡጌረ ቀቢጸ። እዋእ ኣታ እዛ ፍቕረይ ደኣ እሞ ኣበይ እያ ኸይዳ? ንኽንደዚ ዝኣክል ዓመታት ብሓንሳብ ኔርናኸ እንታይ ኮይና? ዋላ ጫፉ ዘይትነግረኒ። ናበይ ከም ዝኸደት ኣነ ክሻቐል ኢለ ንስድራይ ክሓቶምን ብዛዕባኣ እንታይ ሓድሽ ከም ዘሎ ከኣ ከላዝቦም ኩሉ ሳዐ ናብኣቶም ዝድውል ዝነበርኩ። እንተኾነ ግን ስድራይ እውን ናተይ ጭንቀት ኣጨኒቕዎም ነዚ ቆልዓ እንታይ ተገበርናዮ ዝሓይሽ ብምባል መፍትሒ ከናድዩ ላዕልን ታሕትን እዮም ዝብሉ ዝነበሩ። ኣነ ትምህርቲ ናይ ኮሌጅ ምስ ወዳእኩ ድማ ደሃያ ከም ዝፈለጡ ኣበይ ከም ዘላ ኸኣ ዝነግሮም ሰብ ከም ዝረኸቡ ነገሩኒ። ንነዊሕ እዋን ጠፊኡ ዝነበረ ኣቦኣ ኣብ ዓዲ ኣሜሪካ ድሕሪ ክንደይ ዓመታት ደዊሉ ካብታ ዓዲ እቲኣ ክትወጽእ ከም ዘለዋ ኣብ ኣሜሪካ እውን ንዓ ከቐምጣ ከም ዝኽእል ፕሮሰስ ገይሩ ክወስዳ ከም ዝኽእል ከም ዝነገራ ንሳ ኸኣ በዝን ወድን ከምዝን ከይትነግሪ ስለ ዝተባህለት ዋላ ነታ ልዕለይ እትኣምና መሓዛኣ ከይነገረታያ ዝወጸት። ኣቦኣ ብምርካባ ኣዝየ ሕጉስ። ምኽንያቱ እቲ ከም ኣቦኣ ኮይኑ ኣብ ኤርትራ ዘዕበያ ሰብኣይ ሰብኣይ ኣቦኣ ደኣ እምበር ንዓ ብቐጥታ ኣቦኣ ስለ ዘይነበረ። ኣቦኣ ንዓ ምስ ወለደ እዩ ብዘበን ደርጊ ናብ ሱዳን ዝወረደ። ስርሑ ሱዳን ኬንያ ስለ ዝነበረ ኸኣ ፕሮሰስ ናይ ኣሜሪካ ዝገብረሉ ሰብ ስለ ዝረኸበ ኣብ ኬንያ ንውሕ ዝበለ ዓመታት ተቐሚጡ ነይሩ። ካብኡ ኸኣ ትኽ ኢሉ ንኣሜሪካ ኣተወ። እዚ ኩሉ እዋናት ግን እንታይ ኮይኑ ዘይደወለ ዶ ትብሉ ኣለኹም? ንዓይ እውን እዚኣ ክሳብ ሕጂ እያ ሕቶ ትኾነኒ። ዋላ እንተሓተትክዋ እውን ጽብቕቲ መልሲ ኣይትምልሰለይ ነይራ። ምኽንያቱ ነደይ ጸሊእዋ ደኣ እምበር ተዝፈትዋ ደኣ ዝፈቱ እኮ ካልእ እኮ ዝገብር ነይሩ። እዚ ግን ንማማ ኣይፈትዋን እዩ እንዳበለት እያ ትዛረበኒ። መጨረሽትኡ እዚ ኣቦኣ ውጽእ ከም ዝበላ ምስ ፈለጥኩ ኸኣ በቃ ተሓጎስኩ። ሕጂ ደሃያ ወላ ተዘይገበረትለይ ኣነ ይቐስን ኣመት ነብሰይ ይገብር እምበር ኣዝዩ ከቢድኒ ነይሩ ብምባል ንስድራይ ክነግሮምን ስለቲ ዘምጹለይ ሓሳባትን ረድኤትን ከኣ ከመስግኖም ጀመርኩ። እንተኾነ እዚ ካብ ስድራይ ደኣ እምበር ካብ ኣፋ ዝሰማዕኮ ስለ ዘይነበረ መደረብታ ክኾነኒ ናታ ድምጺ ክሰምዕ ደለኹ። ንሳ ግን ከምቲ ኣነ ዝተጸበኽዋ ከምኡ ኣይገበረትን። ሕሉፍ ናይ ፍቕርና ኣሽንኳይዶ ንሓደ ዓመት ምሉእ ብዘይ ምግናን ንሓደ ደቂቕ ወይ ሓደ ሰዓት እኳ ተፈላሊና ትም ኢልና ብዘይ ደሃይ፣ ብዘይ ዝኾነ ርክብ ኣይንሓልፎን ነይርና። ኣብዚ ሕጂ ሰዓት ግን እንታይ ዓይነት ልቢ፣ እንታይ ዓይነት ቆርበት እያ ረኺባ? ኣነ ብጣዕሚ እዩ ዝገርመኒ። ኣብ ኢንተርነት ኣትየ ኸኣ ኣብ ፌስቡክ ዋላ እኳ ክደልያ እንተፈተንኩ፣ ቀልጢፋ ፌስቡክ ስለ ዘይውፀት ድያ ንዓይ ክትርከበለይ ኣይከኣለትን። ዝደለየ ዘይስእን ከም ዝበሃል፣ ፋሕቲረ ፋሕቲረ ነዝማዳ ሓተቲተ ኸኣ እቲ ንሳ ዝጥቀመሉ ዘላ ቁጽሪ ቴሌፎን ሒዘ ናብ እንዳ ኢንተርነት ከድኩ። ብዋትስኣፕ ከኣ ፈተንኩላ። እንተኾነ ብዋትስኣፕ እውን ኣይሰርሕን ደሎ። ብምንታይ ተፈተንኩላ ይሓይሽ ብምባል ዋላ ኣንሰር ማሽን ተልዕለን ደኣ እምበር ንስድራይ ሓደ ካርድ ግዝኡለይ ኢለ ክልምኖም ኣለኒ ብምባል ቀልጢፈ እየ ካርድ ገዚአ ብመስመር ድፈተንኩላ። ኣብታ ቀዳመይቲ እኳ ኣንሰር ማሽን እንተለዓለትኒ፣ ኣብ ካልኣይን ሳልሳይን ፈተነ ግን ናታ ድምፂ ክሰምዕን ኣነ መን ምዃነይ ክነግራን እንዳ ኢንተርነት ከኣ ክኣቱ ምዃነይ ነገርክዋ። በዝን ወድን ከምዝን ከኣ ንሳ ኣብቲ ዝኣተኹሉ ሰዓታት ከተዕለኒ፣ ከመይ ከም ዘለኹ ከኣ ከተፋልጥ ጀመረት። ኣበይ ዓዲ ከም ዘላ፣ ንምንታይ ምኽንያት ከም ዝወፀት፣ እዚ መኽፈቲ ኣፈይ ኮይንኒ። ኩሉ እንዳደርጓሕኩ ከዕልላ ክሓታን ምስ ጀመርኩ ከም ዝበለትኒ፣ "ዋ ኤልያስ፣ ኣነ ማዕረ ክንድዚ ክትዛረብ ምዃንካ ኣይፈልጥን እየ ነይረ። እንታይ ኾንካ ግን ማዕረ ክንዲ ትሻቐል ኣለኻ? ኣነ ንስኻ ተሻቒልካ ኢለ ከማን ደውለልካ ኣለኹ። ኣብ ዘለኹ ቦታ እኮ ኣሽንኳይ ዶ ናይ ሕሉፍ ኣፍቃሪኻ ክትዝክር፣ ናይ ሕጂ ናይ ትማል ዝበላዕካዮ ናይ ቅድሚ ሰዓት ዝኣዘዝካዮ መግቢኻ እኮ እትርስዖ። ዋ ከምኡ ትኹን ዋ" በለትኒ። ኣነ ትፃወት ድያ ዘላ ዋላስ ቁም ነገር እያ ትዛረብ ዘላ ተሓዋዊስኒ። "ዋ እንታይ ክትብል ኣለኽቲ? ዋላ ዝበላዕኩም ኢኹም ከ ትርስዕዎ? ሓቂ ኸይኺ ዝበላዕኩምዎ እኳ ዝረሳዕኩምዎ ከመይ ጌርኩም እቲ ጥዑይ ናብራ፣ እቲ ጥዑይ ዝኾነ ዝምድና ክዝከረኩም?" ኢለ ሓሪቐ መለስኩላ። "ኖ ኖ፣ ኮሚካ እባ ኣይትዛረብ፣ ኮሚካ እባ ከይትሕሰብ፣ ማዕረ ክንዱ ከይትሕረቕ፣ ከይትሓምም" እንዳበለት ከተጸናንዓኒ ዝደለየት እያ ትመስል። በዚ ዘጋጠመ ኣነ ኣዝየ ከም ዝሓዘንኩ፣ ንዓይ ንኣማኒኣ ዝኾነ ነገር ከይተዛረበት ከምዚ ዝኣክል ናይ ስደት ጉዕዞ ክትጓዓዝ ስለ ዝሓሰበት ከይተገረምኩ ኣይተረፍኩን። በዚ ኸኣ ተዛረብክዋ። "እወ ይርድኣኒ እዩ፣ ግን እንታይ ክገብር? ኣቦይ ንድኾነ ሰብ ከይትዛረብ ኢልኒ። እሞ ኣቦኺ ዶ ዓቢ ዋላስ ኣነ? ኣነ ኮንኩ እንዴ ካብ ግዜ ንእስነትኪ ክሳብ እዚ ሕጂ ሰዓታት ልቢ ትገብሪ ኣብ ጎንኺ ዝነበርኩ? ንዓኺ ኣማኒ ጥራይ ዘይኮንኩስ ኣፍቃሪኺ እውን ዶ ኣይኮንኩን እየ? ኣዝየ ደፍቅራ ጓል፣ ኣዝየ ከተፍቅርኒ፣ ሓውኽን ወዲ ክላስክን። ከመይ ጌርኪ ግን ንዓይ ከምዚ ጌርኪ ክትፈርድኒ ክኢልኪ?" ኢለ ክነብዕ ጀመርኩ። ንሳ እውን፣ "ኣነ እውን ኣዝየ ከም ዘፍቅረካ ሕጂ ነግረካ ኣለኹ፣ ግን በጃኻ ስድራይ ነዚ ነገር እዚ ኣጸቢቖም ስለ ዝጸቐጥሉ ምስ ድኾነ ሰብ ክዛረበሉ ድማ ስለ ዘይፈቐዱ እየ፣ በጃኻ ኣይትሓዘለይ" በለትኒ። ኣነ መደወለይ ምኽንያት ወይ ከዓ ኣብ እንዳ ኢንተርነት መርከብየይ ንሳ እንዳበኸየት ይቕሬታ መታን ንኽትብለኒ ዘይኮነ፣ ዋና መጥፊኣ ግን እቲ ምኽንያት ክፈልጦ ስለ ዝደለኹ እየ። በቲ ኮይኑ በቲ ግና ምርኻብና ኣየቋረጽናን። ሰሙን ሙሉእ ኣብታ ኣነ ዕረፍቲ ዝኾንኩሉ ወይ ከዓ ነፃ ግዜ ዝረኸብኩሉ ከይደ ክረኽባ እየ ዝጀመርኩ። ብድሕሪኡ ፍቕራ ስለ ዘይወፀለይ ኣነ ብዘይ በኣኺ ክኸውን ኣይክእልኒ። ስለዚ ናብቲ ዘለኽዮ ዓዲ ክመጽእ በጃኺ። ስድራይ ዋላ እኳ እንተለዎም ክወጽእ ግና ኣየፍቅዱለይን እዮም። ስለዚ ከም ገለ ጌርኪ ባዕልኻ ከተውጽኒ ተተሓስብለይ ጽቡቕ ነይሩ ኢለ ሓሳብ ክህባ ጀመርኩ። እዚ ከምዚ ኢለ ዝህባ ዘለኹ ንሳ እምንቲ ብምዃና ንዓይ ከኣ ንጽቡቐይ ትሓስብ ኢለ እየ እዚ ሓሳብ እዚ ዝህባ ዘለኹ። ንሳ እውን ኣይጸላኣቶን። በቃ በል ንስኻ ናብ ኣዲስ ኣበባ ውጻእ፣ ኣነ ነቦይ ከመይ ገይረ ከም ዘእምኖ ባዕለይ ይፈልጦ። ንስኻ ሰብርሳር ተኽኢልካ ርኸብ ኢኻ፣ እንተዘይኮይኑ ባዕለይ በዚ ደላልየ ክረኽበልካ በለትኒ። ኣነ ኩሉ ሙሉ ንሳ ክትውድኣለይ ነገርክዋ፣ ምኽንያቱ በዚ ዝፈልጦ ሰብ ስለ ዘይብለይ። ኩሉ ወዳዲኣ ኸኣ መዓስ ከም ዝብገስ ኣበይ ቦታ ኮይነ ከም ዝጽበዮም ባዕሎም ከም ዝነግሩኒ ነገረትኒ። ኣምላኽ መስገን፣ ኣብ ውሽጢ ክልተ መዓልቲ ኸኣ በቲ ጽንኩር ዝኾነ መንገድታት ናብ ኣዲስ ኣበባ ክኣቱ ከኣልኩ። ናብ ኣዲስ ኣበባ ኣቱ ምስ በልኩ ከም ኣስመራ ኣይኮነትን። ኣስመራ ደኣ ንእሽተይ እንድያ፣ ከም ሓንቲ ካብተን ገዛውቲ እንድያ። ብጣዕሚ ገሪምኒ፣ ማዕረ ክንድኡ ስፍሓት ከም ዘለዋ ርእያን ገሚተያን ኣይፈልጥን እየ። እዛ ኣፍቃሪተይ ከኣ ናብ ኣዲስ ኣበባ ምስ ኣተኹ ናይ 3 ወርሒ ናይ ገዛ ክራይ ከፊላ፣ ናይ መግበይ ናይ ንብረተይ ኩሉ ሙሉ ኸኣ ገንዘብ ኣብ ኢደይ ክህልወኒ ከም ዘለዎ ገበረት። እተን ናይ 3 ወርሒ ዝኸፈለትለይ ኣብ ኣጋ ምውድአን ምስ ቀረባ፣ በቲ ኣነ ዝተምሃርክዎ ሞያ ሰባት ክደላልን በተን 3 ወርሒ ከፊለየን ዝነበርኩ እዋናት ብሞባይል እንዳፈታተሽኩ እንተለዉ ዝፈልጦም ኢለ ክደላልየ ዝቐነኹ። ከምቲ ዝገመትክዎ ኸኣ ብዙሓት ጸንሑኒ፣ ግን ዳርጋ ኩላቶም ናብ ወጻኢ፣ ገሊኦም ናብ ኣሜሪካ፣ ገሊኦም ከኣ ናብ ናይ ኤውሮጳ ዘለዉ ዓድታት ብመልክዕ ፕሮሰስ ከም ዝኸዱ እየ ፈሊጠ። ካብኣቶም ዝቑጸሩ ሰባት ጥራይ ከም ዝተረፉ ምስ ረኣኹ፣ ንዓኣቶም ክረኽቦም ከም ዘለኒ ተረድኣኒ። ከይደ ኸኣ ብዛዕባ እቲ ዝተምሃርክዎ ሞያን ዘለኽዎ ሕጅን ክነግሮም ከዕልሎም ጀመርኩ። ንሳቶም እውን ጥዑማት ሰባት ስለ ዝነበሩ ቀልጢፎም እዮም ከምቲ ኣነ ዝሰርሖ ዘለኹ ስራሕ ዘማጹለይ። ብጽቡቕ ደሞዝ እናተኸፈልኩ ኸኣ እናተጠንቀቕኩ ስርሐይ ክገብር ድሕሪ ምጽንሐይ፣ እዛ ኣፍቃሪተይ ድሕሪ 6 ወርሒ ክመጽእ እየ በለትኒ። ኣነ እውን ብኽልተ ኢደይ እንዳጣቓዕኩን ኢደይ ዘርጊሐን እጽበየኪ። ንስኺ እኮ ንዓይ ናይ ምንባረይ ትርጉም ኢኺ። ክጽበየኪ እየ። ግን ክጽበየኪ ከለኹ ብናፍቖት እየ ክጽበየኪ ኢለ መኣዛታት ዘለዎ ቃላት ክስንድወላ ጀመርኩ። ኣብ ዓለም ብዙሕ ኣጋጣሚታት እዩ ዘሎ። ወረገይ፣ እቲ ቁም ነገር ዘረባ ጠፊኡ፣ ምስላ ጠፊኡ፣ ኣብ ኣጋጣሚታት ምዝራብ ጥራይ ኮይኑ ኣሎ። እዛ ታሪኽ እውን ይርድኣኒ እዩ፣ ኣጋጣሚታት ጥራይ በዚሕዋ ከም ዘሎ። ግን ኣሕዋተይ፣ ሓደ ሓደ እዋን እውን በጋጣሚታት ንመሃረሉ ብዙሕ ዓይነት ነጥብታት ስለ ዘሎ እየ ነቲ ኣጋጣሚታት ዘዕልለኩም ዝነግረኩም ዘለኹ። ድሕሪ 6 ወርሒ ከምቲ ንሳ ዝበለትኒ፣ እዛ ኣፍቃሪተይ ናብ ኣዲስ ኣበባ ደበኽ በለት። ኣነ ድማ ፍሪጀይ መላሊኤ፣ ገዛይ ኣጸራርየ፣ ከምቲ ንሳ ትፈትዎ ሕብሪ ጨርቂ ገዛዚኤ፣ ንገዛይ ገዛ መርዓት ገበርክዋ። ካብ ኤርፖርት ተቐቢለ ኸኣ ናብታ ተኻረያ ኢላ እንዳረኣየትኒ ዝመረጸታ ገዛ፣ ገዛ እስካቡለይ የእተኽዋ። እዛ ኣፍቃሪተይ ሕጅን እቲ ቅድምን በበይኑ ዝኾነ ቅርጽን ካብኡ ኸኣ ሕልፍ ኢሉ ባህርያትን እየ ተዓዚበላ። ምሳይ ከኣ 2 ሰሙን ገበረት። ንፍቕርና ዘደልድሉ መሊሶም ፍረታት ከም ዘለዎ ዝህቡ ቃላት እንዳውጻኹ ዕላላት እንዳዕለልክዋ፣ በቲ ንሳ ንዓይ ከይነገረትኒ ብምኻዳ ዘጋጠመኒ ናይ ጥዕና ጸገምን ኣብ ትምህርተይ ከኣ ክዝሕል ከም ዝጀመርኩን እዚ ኩሉ ከዕልላ ጀመርኩ። ክሳብ ሰዓት 3 ናይ ለይቲ እዚ ልሙድ ናይ ዕላልና ግዜ እዩ። ቀትሪ ተሲእና እውን ኣብ ገዛና ዘይኮናስ ኣብ ደብረ ዘይቲ እንዳኸድና ካልእ ካልእ መናፈሻታት እንዳወሰድኩ ኸኣ ከዘናግዓ ጀመርኩ። ኣፍቃሪተይ በዚ ደስ ኢልዋ፣ ኣነ ምሳኻ ምህላወይ ብጣዕሚ እየ ድፈትዎ። ከምዚ ዓይነት ኣፍቃሪ ንልዕሊ 5 ዓመት 6 ዓመት ብትዕግስቲ ድጽበ ርእየ ሰሚዐን ኣይፈልጥን እየ ኢላ ክትንእደኒ ድሕሪ ምቕናያ፣ እታ ሓንቲ ሰሙን ኣብ እንዳ መሓዛኣ ከም ትቕኒ ነገረትኒ። ኣነ እውን ጸገም የብሉን፣ ጥራይ ናብኡ ምምጻእ ኣፍቅድለይ ደኣ እምበር ናብኡ እንዳመጻኹ ከዕልለኪ ይኽእል እየ ኢለ እተን ዝነበረና ግዜ ብኸምዚ ምዝንጋዕን ምዕላልን የሕለፍናየን። ብሓንሳብ ዋላ እኳ እንተሓደርና ግን ርክብ ድበሃል ኣይፈጸምናን። በዚ ኸኣ እየ ኣነ እሙን ክኾና ዝደለኹ። ኣነ ንዓኣ ብዓይኒ ፍቕሪ ደኣ እምበር ብዓይኒ ስምዒት ከም ዘይሪኣ ኩሉ ሳዕ እየ ዘረድኣ ዝነበርኩ። እታ ሓንቲ ሰሙን ከኣ ምስ መሓዛኣ ምስ ወደኣታ ንዓይ ከምዚ ኢላ ተዛረበትኒ። ኣነ ሕጂ ክኸይድ እንዴ፣ ቅድሚ ምኻደይ ግን ዝኾነ ነገር ኣብዚሲ ንዓኻ ገለ ነገር ምገበርኩልካ። ግን ደሓን ጸገም የለን፣ ክኸይድ እሞ ካልኣይ ሳዕ ምምላሰይ ስለ ዘይተርፈኒ ሽዑኡ ኣብዚ ቦታ መርዓ ጌርና ኣነ ንዓኻ ይስሕበካ በለትኒ። ጽቡቕ ኮይኑ ስለ ዝተራእየኒ ብጀካ ንስኺ ደኣ እሞ መን ኣለኒ ድዩ? ኣብ ደገ እኮ ብጀካ እዛ ኣፍቃሪተይ እዛ ዓለመይ ዝብላ ሓትነ ኮነ ሓወቦ እኮ የብለይን። ኩሎም ስድራይ ትፈልጥዮም ኢኺ መስለኒ። ኣነ ኸኣ ክሳዕ ዕለተ ሞተይ ክጽበየኪ እየ በልክዋ። እዛ ቃል እዚኣ ሒዛታ ድያ ኸይዳ ዋላስ ከም ኖርማል ዘረባ እያ ሸፈፍ ኢላ ሓሊፋታ ኣይርድኣንን እዩ። እዛ ኣፍቃሪተይ ናብ ዓዳ ተመሊሳ ሰሙን ኣብ ዝገበረትሉ እዋን ደዊላ ከምዚ በለትኒ፣ ኣይትሓዘለይ ፍቕረይ መዓረይ፣ እዚ ዘረባ እዚ ክዛረበካ ኣይግብኣንን እዩ። ኣብቲ ሽዑ ሰዓት ግን ንዓኻ ዝኾነ ነገር ከይስምዓካ ኢለ እየ ዘይተዛረብኩኻ ከይትሓመኒ ከይትጉድኣኒ ስለ ዝፈራሕኩ። ሕጂ ግን ሓደ ነገር ክትርድኣኒ ይደሊ ኣለኹ። ዕሽነት ተኾይኑ ከም ዕሽነት ተቐበሎ። ኣነ ኸኣ ተሃዊኸ በጃኺ ኣይተሻቕልኒ። እንታይ ኸ ኾንኪ? ንገርኒ በጃኺ። ኣነ ዝኽእሎ ጥራይ ይኹን እምበር ጸገም የብሉን። ኖ ኖ፣ ትኽእሎ ኢኻ ምኽኣል ደኣ። ሓደ ነገር እየ ክብለካ ደልየ ኢላ ቀላለወትኒ። ኣንቲ በጃኺ እባ እንታይ ኸ ኾንኪ? ማማ ደሓን ኣይኮነትን ድያ? ባባኸ? ኢለ ብዛዕባ እቲ ብዓይነይ ርእየ ዘይፈልጥ ኣቦኣ ሃለዋቱ ከፍልጥ ክሓታ ጀመርኩ። ንሳ ግን ብዛዕባ ኩላቶም ኣይኮነን፣ ብዛዕባይን ብዛዕባኻን እዩ ምስ በለትኒ ጨጉሪ ርእሰይ ብሓንሳብ እዩ ዝተኸየፈ። እንታይ ማለትኪ ደኣ እዩ? ኢለ ሓተትክዋ። እወ ኣነ ኣይተሓዘለይ፣ ምሳኻ ክቕጽል ኣይክእልን እየ። ምኽንያቱ ኣብዚ ዓዲ ኣብ ዝመጻኹሉ እዋን ኣነ እቲ ናይ ኣቦታተይ ናይ ኣዴታተይ እምነት ዘድሕን ኮይኑ ስለ ዘይተሰምዓኒ ናብ ካልእ እምነት እየ ተሰጋጊረ ዘለኹ። ስለዚ ምስ እምነተይ ክትሰማማዕ ስለ ዘይትኽእል ንስኻ ኸኣ ኣነ ካባኻ እንተረሓቕኩ ይሕሸኒ። ንስኻ እውን ከማኻ ዓይነት እምነት ዘለዋ ኣረዳድኣ ዘለዋ እንተእተኻ ጽቡቕ እዩ። ኣምስሉ ህይወት ክነብር ከይርከብ ምሳኻ ኢላ እዚ ዘረባ እዚ ብሓንሳብ ከም ብርቱዕ ዝናብ ኣውረደትለይ። እንታይ ክትብሊ እንደለኺ? እዚ ኩሉ ኪዳንከ ብቓላትና ዝኣተናዮ ኪዳን ከተፍርስዮ? እቲ ዝኣተኸዮ እምነት ኪዳንኪ ኣፍርሲ ድዩ ዝብል? ቃላት ኣፍኪ ከመይ ገይሩ እዩ ግን ዘይከበደኪ? ንምንታይ ምኽንያት ከምዚ ትብሊ ኣለኺ? ኢለ እንዳበኸኹ ክዛረባ ጀመርኩ። ንሳ ግን እወ ኣነን ንስኻን በቲ ኣነ ሒዘዮ ዘለኹ እምነት ስለ ክንሰማማዕ ዘይንኽእል ናተይን ናትካን ዝምድና ኣብዚ የቋርጽ። ሓዊ ኩነኒ። በቃ ኣነ ኸኣ ሓፍቲ ክኾነኪ እየ ኢላ ተዛረበትኒ። ከምዚ መበሊኣ እንታይ ምዃኑ ክሳብ ሕጂ ኣይርድኣንን እዩ። ንዓይ ክትጸልኣኒ ከም ዘይኮነላ እዛ ኣርጊጸ ይፈልጥ እየ። ከምዚ ድማ በልክዋ፣ ኣነ እኮ እምነትኪ ርእየ ካብ መጀመርታ ኣይቀረብኩኽን፣ ንስኺ ኸኣ ከምኡ። ንምንታይ ግን ሕጂ ንዓይ ከም ካልእ ሰብ ጌርኪ ትወስድኒ ኣለኺ? እምነትኪ እኮ ኣይኮነን ንዓይ ዘገድሰኒ። ኣነ ንስኺ ኣብ ልዕለይ ከመይ ዓይነት ፍቕሪ ኣለኪ እዩ ዘገድሰኒ። ልብኺ እዩ ዘገድሰኒ በቃ። እምነትኪ ደኣ ድሌትኪ እመኒ፣ ዋላ ንገረብ ዘይትኣምኒ። ሕልናይ ንኸምዚ ዓይነት ኣይከስስን እዩ። ምኽንያቱ ሰብ ኣብ ዝኣመኖ ከም ዝተረድኦ ኮይኑ ክነብር ስለ ዝፈቱ። በጃኺ ኣነ ካባኺ ክፍለ ኣይክእልን እየ። ተተፈልየ ግን ኣብ ሓደጋ ከም ዘለኹ ፍለጢ በልክዋ። ንሳ እዚ ኩሉ ዘረባ ሰሚዓ ንድሕሪት ዋላ ክትምለስ ዘይከኣለት፣ በቃ ናተይ ናትካን ዝምድና ኣብዚ የብቅዕ ብምባል ቴሌፎና ኣብ እዝነይ ዓጸወትኒ። ካብቲ ሽዑ ክሳብ ሕጂ ንሳ ኣበይ ከም ዘላን እንታይ ትገብር ከም ዘላን ኣይፈልጥን እየ። ቀዳማይ ፍቕሪ ኮይኑኒ መዓንጣይ ክሳዕ ዝተዓጻጸፍ እየ በኽየ። ግን ብኽያት እንታይ መፍትሒ ኣለዎ? ነፍቃሪተይ ክመልሳ ኣይከኣለን። ኣብ መንጎይን ኣብ መንጎኣን ሓደ ከቢድ ዝኾነ ኣርእስቲ ተፈጢሩ ቦቒሉ ፍሪኡ ድማ እንሆ ሂብና። ከምዚ ኸኣ ሳዕቤን ኣለዎ። ኣነ ንድኾነ ሰብ፣ ንጓል ኣንስተይቲ ጥራይ ዘይኮነ ንድኾነ ሰብ ኣብ እምነቱ ብሓይሊ ተቓዊመ ኣብ ናተይ እመን ድብል ሰብ ኣይኮንኩን። ስለምንታይ ግን ንሕልናይ ንኹሉ ለውሃተይን ትሕትናይን ከምዚ ገይራ ሰይራቶ? ስለምንታይ? ንዓይ ሰብ ሰብ ምዃኑ እኹል እዩ። እምነት ከምዚ ዘይኮነ፣ ኣተሓሳስብኡ ደኣ እንታይ እዩ ከምዚ ናተይ ዘይኮነ ብምባል ንሰብኣውነቱ ብኸምዚ ኣየሕስሮን እየ። ሰብ ናይ ገዛእ ርእሱ ክብሪ ስለ ዘለዎ። ክሳብ እዚ ሎሚ እዋን እየ ዝጽበያ ነይረ። መወዳእትኡ ግን ሓደ ካብቲ ንመሃሮ ዝነበርና ትምህርቲ ሓንቲ ጥቕሲ እየ ዘኪረ። እታ ሓቂ ግን ክሳዕ ዘይፈቐድካያ፣ ንነብስኻ ይቕረ እንተዘይበልካያ፣ ነቲ ኩነታት ይቕረ እንተዘይበልካዮ፣ እቲ ኩነታት ከም ዝውዳእ እንተዘይተገንዚብካ ንቕድሚት ክትስጉም ኣይትኽእልን ኢኻ። እዛ ምስላ እዚኣ ካብ ቃላት ሓሊፋ ኣብ ግብሪ ኣብ ህይወተይ ክትመጽኣኒ እያ ኢለ ሓሲበ ኣይፈልጥን እየ። ለከ እቲ ተንብቦ ኢኻ ትነብሮ ከም ዝበሃል ንሱ እዩ እባ። ኣፍቃሪተይ እምነታ ጥራይ ኣይኮነትን ቀይራ፣ ነቲ ኣብ ክልቴና ዝነበረ ሓቂ ብዘይረአ መብጽዓ ሸይጣቶ እያ። ብዙሕ ግዜ ዋላ እኳ ድምጺ መሊኤ እንተሰደድኩላ፣ ጽሕፈት እውን ብዙሕ ብዙሕ ጽሕፈት ጽሒፈ እንተሰደድኩላ፣ ንሳ ግን ዋላ ሓንቲ መልሲ ክሳብ ሕጂ ኣይሃበትንን። በቶም ኣብኡ ዝፈልጦም ሰባት ግን ደሃያ ከመይ ከም ዘላ ክፈልጥ ዋላ እንተደለኹ፣ ሓዳራ ጌራ ክሳብ ሕጂ ግን ውላድ ከም ዘይረኸበት እዮም ነጊሮምኒ። እዚ ኸኣ ንምስምዑ ኣዝዩ ኣዝዩ የሕዝነኒ። ግደፍዎ እሞ እቲ ንዓይ ዝገበረትኒ፣ እቲ ንዓ ወሪድዋ ዘሎ ከም ጓል ኣንስተይቲ መጠን ከይወለደት እዚ ኩሉ ዓመታት ምጽንሓ እንታይ ዓይነት ክባደት ኣለዎ? የእምሮኣ ማዕረ ክንደይ ተታሒዙ ይህሉ? ብጣዕሚ እያ ደንጊጻትኒ። እዚ ነገር እዚ ምስ ሰማዕኩ ኸኣ ቀልጢፈ ናብ ኣምላኸይ ክምህለል ዝጀመርኩ። በጃኻ ውላድ ሃባ እንዳበልኩ ክሳብ ሕጂ እየ ዝልምን ዘለኹ። የሕዋተይ፣ እዚ ታሪኽ እዚ በቲ በቲ ይጠቕመኩም እዩ። ብኻልኣይ ወገኑ ኸኣ ኣብ ቦታ ናይ ኮመንት ንዓይ ምኽሪ መታን ክትጽሕፉለይ እየ ኣብዚ ቀሪበ እዚ ኩሉ ዘጋጠመኒ ነገር ክነግረኩም ጸናሕኩ። ጽን ኢልኩም ስለ ዝሰማዕኩምኒ የቐንየለይ። ከምዚ ዓይነት ተጓንፎ ዘጓነፈኩም ሰባት ኣብ ህይወትኩም እዚ መሃሪ እዩ እትብልዎ ዛንታ እንተለኩም ኣብ ቦታ ናይ ኮመንት ጸሓፉለይ ኢኹም። የቐንየልና።